ከመይ ቀኒኹም ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ኣነ እግዚኣብሔር ይመስገን ሰላም ኣለኹ። ከምዚ ኸማይ ከም እትህልዉ ንስኻትኩም እውን በዓል ምሉእ ተስፋ እዩ። ናብ ናይ ሎማዓንቲ ቪድዮ ክንሰግር ግን ኣብ ናይ ሎማዓንቲ ቪድዮ ዘለዉ ቪድዮታት ምእንታን ንዓኻትኩም እውን ከም መእተዊ ክኾነኩም እሲ እንታይ እንታይ ቪድዮታት ኢና ክንድህስስ ዝብል ክንዘራረበሎም እሞ ካብኡ ተበጊስና ንምርዳእ ክምችወና ማለት እዩ። ናብቲ ቀዳማይ ቪድዮ ክንሰግር ተለና። ኣነ ናይ ጣዕሳ ምልክት ስለ ዘርኣኹ እየ፣ ማለት ናብ ኦድየንሰይ መፅየ ኩሉ እቲ ናተይ ናታን ባክግራውንድ ዘዕለልኩ። ሓውና ብርሃነ ኣኽበረት ትበሃል በዓልቲ ቤቱ ዝለኣኾ ደብዳቤ ነይሩ። ሕጂ ኸዓ ተመሊሱ ማለት እዩ ዝለኣኾ ካሊእ ጉዳይ ኣሎ። ካሊእ ብጣዕሚ ኣዝዩ እግዚኦ ዘብል ሓደ ጉዳይ እንዲ ዘሎ። ሓንቲ ንእስቲ ሓፍትና ሲ ውሻጠና ሚድያ ዝበሃል፣ ውሻጠና ሚድያ ኣብ ትግራይ ዝተፀገሙ ዝሕግዝ፣ ናይ ዝተፀገሙ ወገናት ከዓ ድምፂ ዝኾነ ሚድያ እዩ። ኣብኡ ኣዝዩ ብጣዕሚ ኣነዋሪ ዝኾነ ሓደ ፍጻመ ወይ ከዓ ተግባር ኣሎ። ኣነስ እንዳለይ እንተ ህፃን ቆልዓ ምንም ዘይፈልጥ ምንም ኣበሳ ዘይብሉ ተሳቕዩ ገዛ ዓፅዮም። ንኽትሰምዑ እውን ብጣዕሚ ዘደንቕ እዩ፣ ዘገርም እዩ ማለት እዩ። እዛ ሓፍትና ከምዚ ትርእይዋ ብዙሕ ነገር እዩ በፂሕዋ። እንታይ እያ ኮይና ዝብል ንብዙሓት ሰባት ዘዘራርብ፣ ንምንታይ ከ እዮም ከምዚ ዝበሉ ቪድዮታት ሕጂ ዝወፁ ዘለዉ ዝብል እውን ስለ ዘይሰኣን ማለት እዩ። እቲ ዝኸፍአ ዝኸፍአ እዩ ሕጂ ንሱ ዝዛረበሉ ኢለ ይግምት። ካልኣይ ጉዳይ ቤቲ ሃይላይ እዩ። ቤቲ ሃይላይ ካብ ትምርዖ 5 ወርሒ ገይራ ክትምርዖ ከላ ከዓ ብተክሊል ከም ዝተመርዓወት ብቤተ ክርስቲያን ይፍለጥ እዩ። እንድሕር ደኣ ብተክሊል ተመሪዓ ኣሻብ ኣብ 5 ወርሒ ቆልዓ ወሊዳ ዝብል ንብዙሓት ሰባት ሕቶ ዝኾነ ጉዳይ ኣሎ። ኣብ ናይ ሎማዓንቲ ቪድዮ ግን እቲ ዋና መንገዲ መንቀሊ ናይቲ ጉዳይ ክኸውን ዝኽእል ሞስት ፕሮባብሊ ኢልና ዝኣመንናዮ ንሕና ከዓ ማለት እዩ ሒዘዮ መፅየ ኣለኹ እየ። ንሱ እውን ክንሪኦ ኢና ተመሳሳሊ ማለት እዩ። ካሊእ ጉዳይ ዘመን ኣለም ሰገድ እዩ። ዘመን ኣለም ሰገድ ዓብዪ ስነ ጥበባዊ እዩ። ብዛዕባ ምስ ጓል ኣሉላ ተታሒዙ ዝኾነ ዘረባ ዝተዛረቦ ከዓ ብዙሓት ሰባት ማለት እዩ ኣንታ ሰብኣይ እዚ እምበርከ ጥዕና ኣለዎ ድዩ፣ እምበርከ ጥዕናስ ኣለዎ ድዩ ናብ ዘብል ደረጃ እዮም ኣውሪዶሞ ዘለዉ። እንታይ ኢሉ ስለ ዝተዛረበ እዩ ከምዚ ኮይኑ ዝብል ክትሰምዕዎ እንዲኹም ኣብቲ ቪድዮ እውን ክንፈርድ ኢና ማለት እዩ። ናብ ውቕሮ ህዝቢ ጥራይ ምፅራፋ ዝሓምም ወዲ ውቕሮ ጥራይ ክኾን የብሉን እዩ ናተይ እንደገና። ልፍዓተይ ተስፋ ሓደ ምስጢር ሒዙ ወፂኡ ኣሎ። ንሱ ከዓ ኣብ ምምስራት ሓራ መሬት ትግራይ ኣሎ ዝበሎ ሓደ በዓል ስልጣን ናይ ትግራይ ማለት ተዛሪቡ ኣሎ። ብውሽጢ ኣሎ እዩ ዝበሎ ሓደ ሰብ ኣሎ ማለት እዩ። ሓቂ ዶ ሓሶት ዝብል ከዓ ክንሰምዕ ኢና ማለት እዩ። ነዚ ቻናል እዚ ሓደሽቲ እንድሕር ደኣ ኮይንኩም ነዚ ቻናል ብተመሳሳሊ ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ከተባፅሑ፣ እንድሕር ደኣ ነባራት ኮይንኩም ድማ ሃናፂ ርእይቶ ክትገድፉ ይላበወኩም ማለት እዩ። መርየም ኑር ሕሴን፣ መርየም ሓፍተይ እንኳዕ ብደሓን መጻኺ። ትኽክል፣ ኢሳያስን ኣብን ባእሲ የብሎምን፣ ዕላምኦም ሓደ፣ ድራማ ገይሮም ኮለል ኢሎም ነዚ ህዝቢ ንምድንጋር እምበር ደልይዎ እንተ ተሳኺዕሎም ተዓሪቕና ክብሉ እዮም ገባብል እዮም ኢላቶም ኣላ። ኣነ እውን ዝተባእሱ ኣይመስለንን እዩ፣ ናተይ ሓሳብ እዩ። ተባኢስና ኢና ክብሉ ብዙሕ ሰብ ትጽቢት ይገብር፣ ኣይተባእስናን ክብሉ እውን ብዙሕ ሰብ ትጽቢት ይገብር። እዚ ነናይ ውልቀ ትጽቢትና እዩ፣ ግን ተባኢሶም ኢለ ኣነ ግምት የብለይን ብወገነይ። ንኹላኹም ነቲ ርእይቶ ትህቡኒ፣ ነቲ ሳብስክራይብ ትገብሩ ሰባት ብምልኹም ብጣዕሚ እየ ዘመስግን። ናብ ናይ ሎማዓንቲ ቪድዮ ንሰግር ማለት እዩ። Let's go። እሞ እታ ቀዳመይቲ ቪድዮ እንታይ ትብል መሲልኩም ክቡራትን ፍትዋትን? ኩለን ተመሪዐን በይንካ ምስ ተረፍካ ወይ ከዓ ንበይንኻ ምስ ተረፍካ ክትብሎ እትኽእል ዘረባ እዚ እዩ ትብለና ኣላ ሓፍትና። እስኪ ንስማዓያ። ነፍቅረካ ኢና፣ ነፍቅረካ ኢና ዝበለት ፈሊጣ፣ ቅጫ ሰንኪታ ኣይትኽእልን፣ ጥሜት ክትቀትለካ። ይፈልጣ ባዕለይ። ብቐዳማይ ቅጫ ትስንክት ነራ፣ ነቲ ቅጫ ሕሪራቶ፣ ተሰሊዕዋ። ብቐዳማይ፣ ርእየያ፣ ርእየያ፣ ቅጫሲ ሕሪራቶ፣ ሕሪራቶ፣ ቦኽ ኢሉ። ደሓርቶም ህዝቢ ናይ ኣዲስ ኣበባ ተጸዊዖም መጺኦም። ዋ፣ እንታይ ደኣ ኣሎ ኮይኑ? ዋ፣ ሕጂ ካልኣይ ከ ኣይትእመነን፣ ገጸን ኣይኮነን። ሜካፕ ገረን ፊልተር ዝበሃል ኣሎ። ብዘይ፣ ዋ፣ ኣታ ስነ ስርዓት ግበር በጃኻ ከይትሕመኒ። ነፍቅረካ ኢና፣ ኪዲ በላ፣ ብቪድዮ ደውለይ በላ፣ ብዋትሳፕ። ብታ ሻንሻዊት ትበሃል የታለኻ ኣለዋ፣ ብታ ሻንሻዊት ትበሃል ካሜራ ገረን። ነፍቅረካ ኢና ዝበለትካ ጓል፣ ኣነ መውፅኢ ዕላማ ስድራይ ክኣሊ፣ ነብሰይ ክኣሊ በለን። ሓሰውቲ፣ ነብሰን ኢለ ኣቐዲመን። ቀዲመን ከመይ ጌርካ ጣይታ ይስንከት፣ ቅጫ ይስንከት። ዋ ንእሽተይ ቆልዓ እሞ በለኒ፣ ዋ ዘይትሓፍር ከዓ ወዲ ዝሓፍረሉ ግዜ በፂሕና። ወርዝዊ፣ እሞ በለኒ። ዋ ጠቕላላ እኳ፣ ዋ ብሓቂ ብቐዳማይ ሕርቕ ኢለ። ኣይ፣ ከም መስሓቂ ክኸውን እዩ፣ እቲ ኣክታ እውን ብጣዕሚ ደስ ስለ ዝበለኒ። ንእግረ መንገዳ ከዓ እንታይ መሲልኩም፣ ሓደ ሓደ ሰባት እሲ ፍሉጥ እዩ። ከምዚ ምንቀይነት ምምንቓይ እዩ ዝበሃል እምበር፣ ሕጅስ እንታይ እዩ ጸገም ኣለዎ ኮይኑ? ተመሪዓ፣ ተተመርዖ ዝወድስ እንታይ ጸገም ኣለዎ ኮይኑ እዩ? ንምንታይ እዩ ክሳብ ክንዲ ዝኣክል ላዕልን ታሕትን ንብል ዘለና? ብፍላይ ከዓ ንሓንቲ ቆልዓ ጽምት ተቢልና ከምዚ ዓይነት ወግዒ ንገብር ዘለናስ እንታይ ስለ ዝኾንና እዩ? እዚ ንዓይ እውን ኣዝዩ ዝገርመኒ እወ ባህሊ ሓበሻ ምዃኑ እዩ ከይተርፈና ምእንታን ከምዚ ዓይነት ተግባር ኣሎ እዩ። ዋ፣ ከመይ ዓይነት ኣካይዳ ትከይድ ኣብ ኢድና ኣቲኻ ሕጂ? ኪዳ፣ ቁበጾ። እንዳመ። ዘዝመጸ ሓድሽ ክትጻወትሉ ኣይገርመክን ዲሲ ሓፍተይ? ብቐዳማይስ ሓንቲ እኳ ሰዓመኒ ትብሎ፣ ብሓይሊ ሰዓመኒ። ዋ፣ ክልተ ወርሒ ገሩ ኣዲስ ኣበባ። ሓራይ። እሺ፣ ትርጉም ዓወት ትሕትና ምህላው እዩ። ግርም እዩ። ኣብ ለምቅነሲ እዚኣ መስሓቂት ኢለ ዝሰራሕኩዋ ቪድዮ ሰሚዕኩማ ምሽ? ኣብ ዝሓለፈ እዋን ከኣ ሚሊ ብዛዕባ ምስ ሓደ ወዲ ሰብ ክትነብር እንድሕር ደኣ ኮይንካ ክህልወካ ዘለዎ ባህርያት፣ ካብቶም ክህልወካ ዘለዎም ሓደ ከኣ ዲሲፕሊን ምህላው ኢሉ ነይሩ። ስነ ምግባር ንብሎ ማለት እዩ። ስነ ምግባር ኣብ መንጎ ምሕሳብን ኣብ መንጎ ምፍጻምን ዘሎ ምኽንያት እዩ ኢሎም ካብ ዝዛረቡ ሰባት፣ ሓቢርካ ናይ ምንባር ሕጊ እዩ ኢሎም ካብ ዝዛረቡ ሰባት ብዙሓት እውን ቀዳማ ብዝሓለፈ ማለት እዩ ናይ ስነ መለኮት ምሁራት ናይ ንበዓል ዴዊ ዝበሃል ናይ ፍልስፍና ዓይነት እውን ሓሳብ ከም ዘለዎም፣ በዓል ሶቅራጦስ እውን፣ ፍልስፍና ማለት እትነብሮ እትኸዶ ስነ ሓሳብ ዘይኮነሲ ኣብ መዓልታዊ ህይወትካ ካብ ዘጋጥሙኻ ምስ ሰባት ሓቢርካ ንክትነብር ኢልካ እትገብሮ ነገር ናብ ስነ ምግባር ንምውሳድ ማለት ጽቡቕ ድዩ፣ ስነ ምግባር ዘለዎ ድዩ ወይስ ሓሶት ድዩ፣ ሓቂ ድዩ፣ ብሕብረተሰብ ተቐባልነት ኣለዎ ድዩ የብሉን ንክትብል እዮም ዝሕግዘካ ኢልና ነርና ማለት እዩ። ኣብ ዝሓለፈ እዋን ኣብዚ ናይ ሎማዓንቲ ዘሎ ወግዒ እውን ተመሳሳሊ እዩ። እዚ ሓውና ማለት እዩ ብዙሕ ግዜ ኣብ ኣነ ሃይስኩል ድራማ እየ ዝዝክሮ። ፍስሃየ ኮይኑ ሰሪሑ ነይሩ። ሽሙ መን እዩ ትኽክለኛ ማለት እዩ? ሽሙ ኣይሓዝኩዎን ዘለኹ፣ ግን መብዛሕትኡ ፊልምታት መፍርሓይ ኮይኑ ዝኾነ ናይ ካፓ ገጸ ባህሪ ወይ ከዓ ካራክተር ወኪሉ ዝኸበደ ሰብ ኮይኑ ይሰርሕ፣ ወይ ከዓ ሓዋ ነታ ተፈቐረት ጓል ንመረብ እዩ ሽዑ ከዓ ሓዋ ኮይኑ ዝሰርሕ ነይሩ ይዝክር እየ ማለት እዩ። ስለዚ ብጣዕሚ ደስ ዝብል ናይ ስነ ጥበብ ዓቕምን ክእለትን ዘለዎ ሰብ እዩ። ንሕና እውን ብዙሕ ድራማታት ካብ ዝረኣናሎም ሰባት ሓደ እዚ እዩ ማለት እዩ። ፋርጃ ሳልሕ ድዩ መን እዩ ሽሙ ትኽክለኛ ስሙ ረሲዐዮ ዘለኹ ሕጂ። ኤኒወይስ፣ ፉኣድ ኣልኣሚን ንፈልጦ እየ። ናይዚ ሽሙ ኣይፈለጥኩዎን ግን ባሻ መን ኮን? እሺ ንቐጽል። ናይዚ ስነ ጥበባዊ ስሙ ከዓ ብትኽክል ጌርኩም ናይ ብሓቂ ማለት እዩ ንገሩኒ። ኣብ ዝተፈላለዩ ድራማታት እየ ርእየዮ ባይዘወይ፣ ግን ንገሩኒ እስኪ። ናበይ ንኸይድ ከም ዘለና ከ ብንጹር ከ ራእይናን ዕላማናን እንድሕር ንፈልጥ ኮይና፣ ትርጉም ዓወት ግድን እዩ። እቲ ዝበልናዮ በለጭታ ክመጽእ እዩ ማለት እዩ። እዋ። ንዕወት ኢና ማለት እዩ። ዓወት ረኺብና ከ ብድሕሪኡ ከ እንታይ እዩ? ኦኬ፣ ነዚ ኩሉ ነገራት ዘሕለፈና ከ ናበይ ፈጨጭ ክንብል፣ ትዕቢትን ስስዐን ክነርኢ? ላ፣ ትሕት ምባል ጽቡቕ እዩ። ትሕትና ኣገዳሲ እዩ ማለት እዩ። ማለት ተርቢያ ያኒ። ሕጂ ኩሉ ግዜ ኸኣ እቲ ናይ ብሓቂ ዕዉት ሰብ፣ ዕዉታት ሰባት ብቕሉላት እዮም፣ ጥዑማት እዮም። ልክዕ፣ እወ። ጥዑማት እዮም። ዕዉታት ሰባት ከኣ ኣይጀሃሩን እዮም። ጀሃር ኣይብሎምን። ምኽንያቱ እቲ ምንታይ እንድሕር ኢልና፣ ብዮንድ ድሕሪ እቲ ዓወት እቲ ረኺቦሞ ዘለዉ ብኸመይ ከም ዝመጹ ስለ ዝፈልጡ ማለት እዩ። እወ። ብኸመይ መጺኦም ይፈልጡ እዮም። በየናይ መሳልል መጺኦም፣ በየናይ መሳልል ተናጒዖም መጺኦም፣ ኣበየናይ ጸሚኦም ማይ ሰትዮም፣ በየን ሓሊፎም፣ ኣሰር መን ሒዝካ ትመጽእ ኣለኻ ስለ ዝፈልጡ ማለት እዩ። ኣሰር ኣያ ግርም፣ ሕጂ ደሞ የሎን ወለዶም። ኣሰር ኣያታቱ ሒዙ መጺኡ ነያታቱ ረሲዕዎም። እዚ ማለት ሓደ ሰብ ብኸመይ ገይረ ክምስለልኩም መሲልኩም? ናብ ዝኾነ ነዊሕ ታወር ወይ ከዓ ህንጻ ብመሰላል ደይቡ፣ ደሓር ከኣ ነቲ መሰላል ናይ ምቑራጽ ስራሕ ሰሪሑ ክወርድ ኢሉ እውን መውረዲ የብሉን፣ ነቶም ካልኦት ከመይ ከም ዝድየብ እውን መረዳእታ የብሉን። እዚ ማለት ብምንታይ እየ ዝምስሎ ኣነ? ወይ ከዓ ናይዚ ተመሳሳላይ ዝኾነ ኣብነት፣ ሓደ ሰብ ብባህሊ ወለዱ መጺኡ፣ ባህሊ ወለዱ ኣኽቢሩ፣ ተማሂሩ፣ ነይሩ፣ ከብቅዕ እንተሎ፣ ኣብ ፍረ በጺሑ፣ መወዳእታ ባህሊ ጥቕሚ የብሉ እንዳበለ ክኸድ ተሎ ማለት እዩ። ማይሲ፣ ኩዶሲ ብማይ ዓብያ ማይ ትጸልእ ዝብልዎ ምስላ ወለዲ ማለት እዩ። ብማይ ዝዓበየ ነገር ማይ ተመሊሱ እንትጸልእ። ባህሊ ማለት እኮ ሓደ ድሑር ዝኾነ ነገር ማለት እዩ። ባህሊ ማለት እኮ ኣብ ቀደም ምንባር ማለት እዩ። ሎም እኮ እታ ዘመነ ቴክኖሎጂ እዩ። ከምኡ እኮ ኣይትጽበይን ኢኻ ገለገለ ዝብል ሰብ ማለት እዩ። ወል ጽቡቕ ንኽትገብር ነቲ ጽቡቕ እዩ ተባሂሉ በቲ ሕብረተሰብ ተቐባልነት ዘለዎ ነገር ኢኻ ትገብር። ምኽንያቱ ክትሽወም ትደሊ ኢኻ ኣብቲ ማሕበረሰብ፣ ዝኾነ ክብሪ ክወሃበካ ትደሊ እንድሕር ደኣ ኮይንካ፣ ነቶም ናይቲ ማሕበረሰብ ሕጊ መምርሕታት ተኸቲልካ ተኸይድካ እዩ። ንዓወት እውን ከምኡ እዩ። ምስ ተዓወትካ ትዕበ፣ መንገድኻ ውድቀት እዩ እዩ። ምኽንያቱ መንገዲ ትዕቢት ውድቀት እዩ ዝብል ጽሑፍ ስለ ዘሎ ማለት እዩ። ትኽክል እዩ ዝዛረብ ዘሎ። ብዙሓት ኣያታትና ኣሰሮም ሒዝና መጺና ኢና ንሕና። ኣሰር ኣይድገምን እዩ፣ ግን ቁሊሕ ናይ ምባል ተኽእሎ ክህልወና ክኽእል ኣለዎ። ያኒ ኣብዚ ሕንከት ክህልወና ክኽእል ኣለዎ ማለት እዩ። ተረዲእኽኒ? ሕጂ እዋ። ትርጉም ዓወት ነዚ ኩሉ ተደማሚሩ እንታይ እዩ? በየን ከም ዝመጻኻ ምፍላጥ እዩ። ድሕሪኻ ብዙሓት ሰባት ከም ዘለዉ ምፍላጥ፣ ምፍታሽ ኣገዳሲ እዩ። ካበይ ይጅምር? ካብ ቤትና፣ ካብ ማይ ቤትና ይጅምር። ገርም ሓሳብ እዩ። ንስኺ ዶ ትብደሊ ኣንቲ በዓልቲ ዓቕሊ? ኮሜድያን ኪዳነ ግርማይ ማለት ናይ ስነ ጥበብ ስሙ ብርሃነ፣ ኣብ ኮሜዲ ይነጥፍ ገለ ንሪኦ ነርና ማለት እዩ። ሓደ ሓደ ሰባት ንኸስሕቁ ስለ ዝተፈጠሩ ዋላ ኣብ ውሽጦም ሓዘን እንተሎ ነቲ ናይ ሰሓቅ ካራክተር ተላቢሶም ወይ ከዓ ለቢሶሞ የስሕቁና የፃውቱና ነይሮም። ካብቶም መብዛሕትኦም ቢሃይንድ ደ ሲን ዘሎ ክንሪኦም ከለና ገለገሊኦም ኣዝዩ ዝሕመም እዮም፣ ገለገሊኦም ኣዝዩ ናብራ ዝኸብዶም እዮም፣ ገለገሊኦም ከዓ ኣብ ሽግር፣ ገለገሊኦም እውን ኣብ ጣዕሳ ህይወት ገለ ኣለዉ እዮም። ግን እቲ ብዙሕ ይቕድም ስለ ዝብሉ ሽዑ ምእንተ ሰብ ኢልካ ይብላዕ ስጋ ሰብ ዝበሃል ምስላ ወለዲ ንሰብ ኢሎም ከዓ ዝኾነ ነገርስ ይገብሩ ነይሮም። በቃ እቲ ካራክተር እውን ሕጂ ብኡ ኢና ንፈልጦ ንግርማ ንስነ ጥበባዊ ኪዳነ ማለት እዩ። ግን ሓደ ኣለና ኣብ ውሽጢ ተጣዓስኮ ብጣዕሚ ዘሕዘነኒ ነገር፣ ንሱ ከዓ ብደርፊ ኣቢለ እምበር በቃ ብካሊእ ክገልጾ ኣይከኣልኩን ኢሉ። እስማዓዮ። ኣነ ካብቶም ዝደወሉለይ ብዛዕባ እዚ ናተይ ናይ ኣኽበረትን ቀዳማይ ክፋል ዝሓለፈ ሲ ኪዳነ ናይ ጣዕሳ ምልክት ዘርኣየ ኣይመስልን ገለገለ ዝበሉ ኣለዉ እሞኒ ስለምንታይ እቶም ኣዕሩኽተይ እቶም ዝደወሉለይ ማለት እዩ። ኣነ ናይ ጣዕሳ ምልክት ስለ ዘርኣኹ ማለት ናብ ኦድየንሰይ መፅእ ኩሉ እቲ ናተይ ናታን ባክግራውንድ ዘዕለልኩ። ሕጂ ናይ ብሓቂ እዚ ሚእትታት እቲ ጣዕሳስ ሚእትታት ዘይኮነስ ሚልዮናት እየ ተጣዒሰ። ሓንቲ ግን እዚኣ ንዓ ማለት እታ ኣነ ውሽጠይ ዝብሎ ጀማል ሮሞዳን ዝበሎ ኮይኑ ይስምዓኒ። ንስኺ ዶ ትብደሊ ኣቲ በዓልቲ ዓቕሊ፣ ግደፍኒ ከስተንፍስ። ግደፍኒ ከስተንፍስ ንብዓተይ ክኽዕዎ። ዋሃ። እወ በቃ ንሳ እዩ ጋቢዝዋ ዘሎ ማለት እዩ። ናይ ጀማል ሮመዳን ንስኺ ዶ ትብደሊ ኣንቲ በዓልቲ ዓቕሊ፣ ንስኺ ዶ ትብደሊ ኣንቲ ሚልዮነር ዓቕሊ። ሚልዮነር ዓቕሊ እያ ማለት እዩ። ሚልዮነር ናይ ዓቕሊ ሲ ኣበይ እሞ ይርከብ ዝበሃል እዩ። ናይ ዓቕሊስ ሚልዮነር ኣለዎ ማለት እዩ። ስለዚ ንስኺ ዶ ትብደሊ ኣንቲ በዓልቲ ዓቕሊ ዝብል ደርፊ ንኣኽበረት በዓልቲ ቤተይ ክጋብዛ እየ። ንነበር ማለት ድዩ እኒሄ፣ ነታ ነበር ውስ ክጋብዛ እየ ኢሉ። እዛ ኣብ ጥቕኡ ዘላ ውርዝይቲ ሰበይቲ ከምኡ ከዓ ምጭውቲ ማለት እዩ። ወሓለ ትመስል ኣከዳድና ወለዳ፣ ቁኖ ወለዳ ጌራ መፅያ ዘላ ከዓ ሕጂ ዘላ በዓልቲ ቤቱ መስለኒ እንተዘይተጋግየ። ማለት ክሳብ ክንደየናይ ዝኣክል ተረዲኣትሉ ተትኸውን፣ ዝሓለፈ ታሪኽ ሲ ሓሊፉ እዩ ከም ዝበሎ ኣሰር ኣይድገምን እዩ ኢለ ኣይመስለኒ። ከምኡ መስለኒ። ንሳ እውን ክምስ እንዳበለት ገለ ምስታ ጋዜጠይና ኣብኡ ገለ ይዕልላ ኣለዋ። ብጣዕሚ ጽቡቕ እዩ። ተጋቢዝ ከለኺ ማለት እዩ። እዚኣስ ኣብጽሑላ ተባሂሉ ኣሎ። ንዓይ ደሪፉለይ ትመስለኒ ኢሉ ክብል ገሊጽዋ ዘሎ ማለት። ወዲ 1 ዓመት ህፃን ምስ ኣዲኡ ደፊሮሞ ዝብል እዩ። እዚ ብጣዕሚ ኣዝዩ ዘሰንብድን ዘሕዝንን ማለት ሰብ ምዃንካ ምስ ሓሰብካ ቅድም ኢና ንዑ ኢና እውን ንብል ነርና። ልጓም ናይ ወዲ ሰብ ፈረስ ብልጓም እንድሕር ደኣ ትእሰር ትተሓዝ ኮይና፣ ላሕሚ እውን ብቐይዲ፣ ብዕራይ እውን ተለጊሙ እንድሕር ደኣ ኣብ እኽሊ ውሆ ዝበሃል ኮይኑስ፣ ወዲ ሰብ ልጓሙ እንታይ ክኸውን ነይርዎ? ሕጊ፣ ካብ ሕጊ ቀጺሉ ሃይማኖት፣ ካብ ሃይማኖት ቀጺሉ ሕጊ ልቡንኡ ኣብ ልቡ ዘሎ መምርሒ ሰብ ምዃኑ ጥራሕ፣ ካብኡ ቀጺሉ ከዓ ባህሉ መንነቱ ኣብቲ ከባቢ ይኾን ነይሩ። ሶ እዚ ብምሉእ ቀይዲ በተኽ ዝኾነ ባህሊ ወለድና ብምሉእ ተደርሚሱ ባኺኑ ጠፊኡ ስለ ዝኾነ ኣብ መሰረት ዘየብሉ ናይ ባህሊ መንገዲ ዝተሃነፅና ማሕበረሰብ ንኸውን ስለ ዘለና ሕጂ ድሕሪትና ስለ ዝረሳዕና ከምዚ ዝበሉ ሰባት እውን ተፈጢሮም ነይሮም ክህልው እውን እዮም ኣብ ማእኸልና ማለት እዩ። ንሕና ኣሕሊፍና ዘይሃብናዮም ግን ክህልው እዮም። ኢማጅን ንምግባሩ ዘፀግም ታሪክ ስምዑ። ኣነስ እንደለይ እቲ ህፃን ቆልዓ ምንም ዘይፈልጥ ምንም ኣበሳ ዘይብሉ ተሳቕዩ ኣብ ገዛ ዓፅዮ ልዕፀወለይ መሲልኒ ልድበቐለይ መሲልኒ እሞ ኣሕዋተይ ማዕረ ናባኹም ካብ ልውፃእኹስ ኣድሕንለይ ወደይ። ብምኽንያት ድዩ እዚ ምንቅስቃስ ኣውይዎ እኒኦ? ኣዎ፣ ማዕኮር እንዳለ ልደክ ልወፅእ ነይሩ ክሓርእ ተሎ። እቲ ናይ ክሳድ መውቃዕቲ ድዩ? ደፊሮም ኣለዉ። ብድሕሪት ደፊርዎ እዩ እቲ ሓደ። ወየ፣ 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 በስመ ኣብ ወወልድ ወመንፈስ ቅዱስ። በስመ ኣብ ወወልድ ወመንፈስ ቅዱስ። ኣቱም ሰብ፣ እዛ ምድሪ ሃህ ኢላ ተኸፊታ ዘይትውሕጠና ክንደይ ትሽከም? እዚ ጎይታ ክንደይ ይዕቅን? በስመ ኣብ። ወዲ 1 ዓመትን 2 ወርሕን ማማይ ብሰደፍ ጠበንጃ ኣብ ክሳዱ ወቒዕኻ እሞ ግብረ ሰዶም ምፍጻም ይትረፍ ክትገብሮ ክትዛረቦ እኳ ዝኸብድ። በስመ ኣብ። ንባዕላ ተጫዊቶም፣ ንባዕላ ኣባላሽዮም፣ ነዚ ወዲ 1 ዓመትን 2 ወርሕን ማማይ ብሰደፍ ጠበንጃ ኣብ ክሳዱ ወቂዖም ፓራላይዝ ክኾን ገይሮሞ። ኣብ ልዕሊ እቲ ዝወለዶ ፈጺሞሞ። ዝገርም ታሪኽ። በቃ ፍሉይ እዩ። ከምዚ ዓይነት ተራእዩ ኣይፈልጥን ከይንብል ብዙሕ ተራእየ ስለ ዘሎ ማለት እዩ። ካብቶም ዝተራእዩ ሓደ ኣዝዮም ሕማቕ ኣብ ልዕሊ ደቂ ሰባት ካብ ዝተገብሩ ገበናት ኣብ ትግራይ ናይ ዝሓለፈ 3 ዓመት፣ 4 ዓመት፣ 5 ዓመት ዝገብር ዘሎ ጉዳያት ማለት እዩ። ጠቕላላ ካብ መጀመሪኡ ጀሚሩ ክሳብ ሕጂ ካብ ዝተገብሩ ገበናት ብዙሓት እዮም፣ ቆፂርካ ኣይውድእን። ግን መድፈርቲ ዝበሃል ንደቂ ኣንስትዮ ምናልባት ካብ ወዲ 1 ዓመት ሲ ምናልባት ንሓንቲ ብፅሕቲ ጓል ኣንስተይቲ እውን ትኽክል ዋላ ይኹን ግን ዝኾነ ስምዒት ሓዲርዎ ክትብል ትኽእል ኢኻ። እዚ ኣነ ሰባት ድዮም ነይሮም? ብስሩ ብሓሳብ ድዮም ሰባት ነይሮም? ኣብ ጉድጓድ ድዮም ዝነብሩ ነይሮም? ምስ ሰባት ከ ብስሩ ይራኸቡ ዶ ነይሮም እዞም ሰባት እዚኣቶም? ወይስ ንብፍሉይ ጭካነ ተባሂሎም ከምዚ ሓደ ከልቢ ንነዊሕ እዋን ዓፂኻዮ፣ ጎረቤት የረኣየ፣ ገዛ የረኣየ፣ ሰብ የረኣየ ይፀንሕ እሞ ድሓር ኣውፂኻዮ ተናኻሲ ክኾነልካ ምእንታን ዝተሓብኡ ሰባት ድዮም? ብስሩ ማንነት ናይዞም ሰባት እዚኣቶም ማለት ማንነቶም ክብለኩም ከለኹ ሰብ ሰብ እንድዮም፣ ግን ከመይ ዓይነት ፐርሰናል ማንነት ሒዞም መፂኦም እዮም ከምዚ ዓይነት ስራሕ ክሰርሑ ክኢሎም? ሕቶ እዩ። ብስሩ እውን ነቲ ዘለዎ ማሕበረሰብ እንታይ ዓይነት ታሪኽ እዮም ዘውርሱ ዘለዉ? ወዲ 1 ዓመት ህፃን ክትደፍር እንታይ እዩ ዘድፍረካ ዘሎ? ዶስ ካሊእ ትግብረሉ ናይ ሰይጣን መንፈስ ኣለካ እዩ? እምበር ወዲ 1 ዓመት ህፃን ዘድፍር ምኽንያት እንታይ እዩ ዘለዎ እቲ ሰብዚ? እዚ ሕጂ ኮነ ኢሉ ዝተገብረ ናይ ወንጀል ወይ ከዓ ናይ ሓጢኣት ፍሉይ በቃ ማለት ነቲ ሕብረተሰብሲ ናይ ምልምማድ ስራሕ እውን እዩ ማለት እዩ። ናብ ካሊእ ዝወስድ ነገር ስለ ዝኾነ ማለት። ፈጣሪ ኣቦይ ይቅር ይበልኪ፣ ክንደይ ከትደፍር በስመ ኣብ። ቤቲ ሃይላይ። We don't know the history። እቲ ታሪኽ ኣብ ዘይፈለጥናዮ ኢና ንዛረብ ዘለና። ብዙሓት ምኽንያታት ክህልዉ ይኽእሉ እዮም። ካብኣቶም ግን እቲ ሓደ ዋና ርትዓዊ ምኽንያት እስኪ በዞም ዲያቆን ይቕረብ። ቤቲ ሃይላይ ንፈልጣ፣ ሄለን ይመስል ዘይተጋግየ ስማ። በዚ ዕለት እዚ ከም ዝተገላገለት ርእየ ኣለኹ እሞ ብመጀመርታ እንቋዕ ብሰላም ተገላገልኪ ክብላ ደሊ፣ እንቋዕ ሓጎሰኪ። እዚኣ እያ እኽልቲ ነይራ ኢለ ኣነ ዝግምት። እንኳዕ ብሰላም ተገላገልኪ፣ እንኳዕ ብሰላም ወጻእኺ ክንብል ኢና እንደሊ። ካብኡ ንደሓር ዘሎ ቀጺልና ግን ክበሃል ዘለዎ ኢሎም ስለ ዝኾኑ እቶም ዲያቆን ንስምዓዮም። ካብኡ ቀጺሉ እቲ ናይ ብዙሓት ሰባት ሕቶ ኮይኑ ተላዒሉ ዘሎ መርዖም ዝነበረ ቅድሚ 6 ወርሒ እዩ። 6 ወርሒ ናይ ገበረን፣ 5 ወርሒ፣ 6 ወርሒ ኣይመልአን። ኣቐዲመ ክሪኦ ጸኒሐ ኣፕሪል ነይሩ። እዚ ማለት ከዓ ገና 6 ወርሒ ኣይመልአን ዘሎ። ስለዚ ኣብዚ ቅድሚ 5 ወርሒ፣ ሕጂ 6 ወርሒ ዝኸይድ ዘሎ ብተክሊል ተመርዕያ፣ ኣብ ቤተክርስትያን ኣትያ ኣኽሊል ጌራ ተመርዕያ። ሕጂ ከዓ ወሊድ። ስለዚ ሲ ቆልዓስ ኣብ 5 ወርሒ ክውለድ ይኽእል ድዩ? ኣብ 6 ወርሒ ክውለድ ይኽእል ድዩ ተባሂሉ እዩ ዝሕተት ዘሎ። በዛ ኣመልኪተ እውን ኣነ ትምህርቲ ክበሉ ስለ ዝደለኸ እዩ። መቸም ሰብ ኣብ 5 ወርሒ፣ ኣብ 6 ወርሒ ከም በጊዕ ከም ጤል ኣይወልድን እዩ። ምናልባት ከም ገለ ክፍጠር ይኽእል፣ 6 ወርሒ፣ 7 ወርሒ፣ 8 ወርሒ ክኸውን ይኽእል። እቲ ስሩዕ 9 ወርሒ 5 መዓልትን እዩ። ካብኡ ቀጺሉ ግን ከምዚ ኣቐዲመ ዝበልክዎ ናይ 5 ወርሒ፣ 6 ወርሒ፣ 7 ወርሒ ተኾይኑ ግን እኹል ዝኾነ ውላድ ኣይኮነን። ናይ ግድን ብሓገዝ ናይ ዶክተር፣ ናይ ነርስ እዩ ዝኸይድ። እንደገና ኸ ክሳብ መዓልቱ ዝኣክል ኣብ መጽንሒ እዮም ዘቐምጥዎ። ስለዚ ከም ሓደ ንቡር ቆልዓሲ ክኸይድ ኣይክእልን እዩ ማለት እዩ። ስለዚ በጊዕ ጤል እንተ ደኣ ኮይነን እየን 6 ወርሒ፣ 5 ወርሒ ዝወልዳ። 2 ወርሒ ተወሊድና ኸ ናይ ድሙ ናይ ከልቢ ኸ 2 ወርሒ ይኸውን ማለት እዩ። ናይ ላም ከኣ ንእግረ መንገድና ኸ ከምዚ ናትና 9 ወርሒ እያ። ስለዚ እቲ ዋና ነገር ግን እዛ ሓፍትና ኣብ ቤተ ክርስቲያን ኣትያ ቃል ኪዳን ከም ዝኣሰረት ቪድዮ ዘርጊሓ ኣላ። እንደገና እውን ኩላትኩም ሪኢኹሞ ትኾኑ ትኽእሉ። እዚ እዩ። ስለዚ ኣብዚ ገና ቃል ኪዳን ካብ ዝኣስሩ 5 ወርሒ እንተ ደኣ ገይሮም ኮይኖም ሲ ከመይ ኢሎም እዮም ወሊዶም? ስለዚ እቲ ክኸውን ዘለዎ ነፍሰ ጾር ኮይና እያ ተመርዕያ ማለት እዩ። ነፍሰ ጾር ኮይና ኸ ከመይ ኢላ ኣብ ርእሲ ኣኽሊል ትደፍእ? ከመይ ኢላ ኣብ ቤተ ክርስቲያን ኣትያ ብተክሊል ክትምርዖ ትኽእል ዝብል ሕቶ ናይ ኩላትና ሕቶ እዩ ማለት እዩ። ኣብዚ ኣነ ከም ሓሳብ ሒዘ ዘለኹ ምናልባት እቲ መልሲ ካብኣ ክንጽበዮ ኢና። እቲ ዝዘርግሐትሉ ዕለት 30 ኣፕሪል እንተ ደኣ ኮይኑ እቲ መርዓ ዝነበረ ወይ ከዓ እቲ ዝዘርግሐትሉ ናይ ብሓቂ ሽዑ መዓልቲ እንተ ደኣ ተመርዕዮም፣ ናይ ብሓቂ ሽዑ እንተ ደኣ እቲ መርዓ ኮይኑ ነፍሰ ጾር ኮይና ተመርዕያ። ነፍሰ ጾር ኮይና ናብ ቤተ ክርስቲያን ኣትያ ኣላ። ነፍሰ ጾር ኮይና ብተክሊል ተመርዕያ ኣላ። ነፍሰ ጾር ኮይና ድማ ኣብ ርእሳ ኣኽሊል ደፊኣ ኣላ። እዚ ድማ ካብ ስርዓት ቤተ ክርስቲያን ወጻኢ እዩ፣ ዘይፍቀድ ከኣ እዩ። ወይ ድማ መርዓ ኣቐዲሙ ዝነበረ ዳሕራይ ግን ጸኒሖም ድሕሪ ገለ ኣዋርሕ ከኣ እቲ ቪድዮ ከኣ ዘርጊሖሞ እንተ ደኣ ኮይኖም ከኣ እዚ ከኣ ካልእ ነገር እዩ። እቲ ሓቂ እንታይ ከም ዝኾነ ሽዑ መዓልቲ ድዩ ነይሩ እቲ ዝዘርግሐትሉ፣ ማለትሲ ሽዑ ሰሙናት ድዩ ነይሩ እቲ መርዓ ወይስ ኣቐዲሙ ነይሩ? እዚ ካብ ኣፋ ክንጽበዮ ኢና። ወይ ድማ እቶም ብኣካል ዝረኣኹሞን ወይ ከዓ እቶም ዝሰማዕኩም ወይ ከዓ እቶም ኣዕሩኽቲ ዝነበርኩም መሓዙት ዝነበርክን ከዓ ናይዚ ነገር እዚ መሰኻኽር ኢኽን ማለት። ኣይ ኣነ ዝገረመኒ ሓደ ነገር እዩ ዘሎ ኣብቲ ጉዳይ እዚ ማለት እዩ። ዝተመርዓወት ቤቲ ሃይለ እያ። ምስ መን? ምስ በዓል ቤታ። ሶ ሰብ ኤክስፔክት ዝገብሮ ዘሎ ነገር ከም ዝመሰለኒ ኣብዚ መፅያ ንስሓ ክትገብር እዩ ማለት፣ ኣብቲ ማሕበራዊ ሚድያ መፅያስ ነቲ ኩሉ ሰብ ዝሓተቶ ሕቶ፣ ኣባት ነብሲ ዝሓቶ ሕቶ እዩ፣ መራሒ ሃይማኖት ዝሓቶ ሕቶ እዩ። ቀሺ ኣለዋ እዮም። ብተክሊል ተመሪዓ ማለት ሲ ኦርቶዶክስ እያ። ናይ ኦርቶዶክስ እንድሕር ደኣ ኮይኑ ከዓ ቀሺ ኣበ ነብሲ ዝበሃሉ ስለ ዘለዉ ናይ ነብሲ ኣቦ ፀዊዖም ኣብ ገዛ እቲ ዝኾነቶ ነገር ኣረዲኣቶም ወይ ከዓ እቲ ዝኾነቶ ነገር ፈሊጦም እዮም ኣግቢሮሞም። ስለዚ ሓደ ኣብ ቤተ ክርስቲያን ከምዚ ዓይነት ስርዓት እንትፍፀም እንተሎ እቲ ስርዓት ንክፍፀም ወድዓዊ ዝኾነ ምኽንያት ቀሪቡ እንታይ እንታይ ገይራ ከም ዝነበረት፣ ቅፅዓት እንተነይርዋ ቅፅዓት፣ ናእዳ ተነይርዋ ናእዳ፣ ሙገሳ ተነይርዋ ሙገሳ፣ ዋላ ብስሩ እውን ሰብ ካብ ሓጢኣት ስለ ዘይዓርፍ ሲ ገለገለ ተዛሪባ እያ ትገብሮ ማለት እዩ። ቅፅል ኣቢሉ መብዛሕትኡ ሕብረተሰብ ዝብል ዘሎ ሲ ኣብ ዘይምልከቶ ንምንታይ እዩ ሓጢኣት ዝውስኽ ዘሎ? ኣነ ብጣዕሚ እዩ ተገሪሙኒ። ክሳብ ክንድዚ ዶ ኢና ስራሕ ስኢና እኒና? ናይ ብሓቂ ቤቲ ሃይላይ ዝተመርዓወቶ ጥሪ እዩ ነይሩ። ክሳብ ቀፃላይ ጥሪ ክንደይ፣ ክሳብ ቀፃሊ ጉንቦት ክንደይ ወርሒ እዩ? ገለገለ ማለት ቤቲ ሃይላይ ንክትወልድ ዝቆፅር ዘሎ ሰብ ድዩ እኒሄ ማለት ድዩ? ክሳብ ክንደይ ዝኣክል? ኣሜዚንግ፣ ኣሜዚንግ። ከም ዝረኣኹሞ ክንደይ ሰብ ዝሕገዝ ኣሎ፣ ክንደይ ሰብ ዝርዳእ ኣሎ፣ ክንደይ ሰብ ዝተፀገመ ኣሎ፣ ክንደይ ስራሕ እውን ኣሎ፣ ክንደይ ዓይነት ኣሎ። ሶ ቤቲ ሃይለ ኣነ ዝተመርዓወትሉ ቪድዮ ሰሪሐሉ ነይረ እየ። ከምቶም ካልኦት ሲ እንኳዕ መርዓ ኣብርሃም ሳራን ይግበረልኩም፣ እንኳዕ ተመርዓኺ ኢልናስ ሰሪሕና ኢና፣ ግን ክንደይ ወርሒ ከም ምግባሩ ናይ ብሓቂ ጠፊኡና እዩ። ስለዚ ሰብ ኣብዚ መፂኺ መልሲ ሃብሉ። What does that mean? እቲ ንስኺ ዝገበርኪ ሓጢኣት ሲ ኣብዚ መፂኺ ክትንስዮ ወር ኣብ ዩትዩብ ማለት እዩ። ከምኡ ኢና ጀሚርና ዘለና። ንሓዋሩ ሓደ ቆልዓ ትዝ ኢልኒ ዝኾነ እዋን 32 GB ሓጢኣት መሊኡ ሲ ነባት ነብሱ ገዲፉሎም ከይዱ። ኣብዚ ኣለዋኹም ተን ሓጢኣት ዝገበርኩመን ጎይታ ምህረይ ስቶሬጅ ፉል ኢልኒ እዩ ኮይኑ እምበር ልዕሊ እዚ ከዓኒ ዘለኒ እዚአን ሪኢኹም ኢኹም ተን ቅፅዓት ተዳልውለ ኢሉ ብሚሞሪ ሂብዎም ከይዱ ማለት እዩ። ከምኡ ዲና ንብል ዘለና? እዚ ከምኡ ዓይነት ኣይኮነን። ብስሩ ዋላ ኣንቱም ዲያቆን እውን ዝበልኩሞ ጉዳይ ማለት እዩ። መልሲ ክትበሉ ትኽእል እያ። ኣዘራራብ ናይ ሕብረተሰብ እንድሕር ኮይኑ ግን እቲ ውልቀ ኣብ ውልቀ ዝግበር ናይ ቤተ ክርስቲያን ተክሊል ምምርዓው ማለት ሲ ንስኻ ንባዕልኻ ክትፀድቕ ደኣ እምበር፣ እዚ ፎቶ ክተልዕል ከለኻ ነቶም ፎቶ ዘልዕሉ ዘለዉ፣ ቪድዮ ክትፖስት ከለኻ ነቶም ቪድዮ ዝፖስቱ ዘለዉ ሰባት ከም ንዓና ዝኣመሰሉ ምእንታን ንሪኣክሽን ክምቸወሎም ኢልካ ዝግበር ነገር ኣይኮነን። ናይ ባዕልኻ ናይ ፅድቂ መንገዲ እዩ፣ ናይ ባዕልኻ ናይ ሓጢኣት መንገዲ እዩ። ናይ ውልቀ ሰባት ጉዳይ እዩ። ኣብ ናይ ውልቀ ሰብ ጉዳይ ፅቡቕ እዩ ክሳብ ክንድዚ ዝኣክል ዲቴይል ምህላው። ኣብ ሽግርና ከምኡ እንተንኸውን ከዓ ብጣዕሚ ኣዝዩ ዝገርም እዩ። ምክንያቱ ኣብ ሽግራት ሲ ስለ ዘየለ ማለት እዩ። እሺ፣ እታ ቅድሚ ሕጂ ዝነበረት ጉዳይ ናይ TDF ኣማላይ ፀገም እያ ኢልና ሒዝናያ መፂና ዝነበርና ናይ ጓል ኣሉላ፣ ሕጂ እውን ተመሳሳሊ እታ ፀገም ንእሽለይ እንታይ ድያ ነይራ? እታ ኮንቴክስት ንፈልጣ ኢና ኩላትና። በፂሕዋ ዝነበረ ምስዛ መለይን ጓል እዚ TDF ኣማላይን ዝበሃሉ ሰብኣይን ሰበይትን ኢና፣ ሓቢርና ከም ዝተገበርና፣ ብስሩ ብጣዕሚ እንደ እየ ዝፈትወካ፣ ካብ ምፍታወይ ዝተላዕለ ውቃጦ እንደ ክውቀጠልካ ኣብ ክሳደይ፣ ኣብ ኢደይ፣ ገለገለ፣ ኣብ ስነይ ዋላ ክኸውን ይኽእል ብዘየገድስ ተባሃሂሎም ነይሮም። Then what happened? ብጣዕሚ ብዙሓት ነገራት ኮይኖም ብድሕሪኡ። ንምንታይ ኣብ መንጎ ንሱ ናይ ህወሓት ደጋፊ እዩ ተባሂሉ ተኣሲሩ ኢለ ተዛሪበሉ፣ ግን ንዕኡ ክድግፍ እየ፣ በቃ ንስኺ ተዳሊኺ ፍንጭራዕ በሊ ኢሉ እዩ ኢላ ጓል ኣሉላ ትበሃል ሓንቲ ኣብ ዘየእትዋ ትኣቱ ጓል ከዓ መፅያ ነይራ። ሕጂ ንሕና ሽዑ እንታይ ኢልና ነይርና? ነውሪ እዩ። ኣብ ዘይእቶ ኣይትእተዊ፣ እንተኣቲኺ ድማ ብፅቡቕ ወይ እተዊ፣ እንተዘይኮይኑ ድማ ብሕማቕስ ኣይትእተዊ። ተኣቲኺ ብፅቡቕ እተዊ፣ ተኣቲኺ ምእታውኪ ዘይተረፈኪ ኢልና ነይርና። ግን ኣትየ እየ ኢላ። ሓደ ሓደ ግዜ ኣብቲ ቲክቶክ ገለ ንዛረብ ነይርና፣ ኣብቲ ሪኣክሽናት ነቕርባ ነይርና። እቲ ጉዳይ እንዳኸደ እንዳኸደ ከይዱ ንሳ ማለት እዩ ተጋሩ ኢኹም ከምዚ ትገብሩኒ ዘለኹም ዌል ገለ ገለ ዝብል። ሕጂ እውን ይቅርታ ትሓትት ኣላ። ነቲ ጉዳይ፣ ነቲ ዝገበረቶ ነገር፣ ነቲ ከምዚ ኢለ ተፃረፍኮ ገለ ገለ ዝብል ሕሱስ ዝብል ስምዒት መፂዋ ኣሎ። ተቐቲልኩምኒ ንስኹም ኢኹም። ኣብ ናይ ሰብ ስወት ዘሊልኪ ደኣ ኣቲኺ፣ ከምታ ዝኣተኽያ ውፅኢ ኢና ክንብለኪ ዝግባእ ነይሩ። እንተኾነ ግን ሕጂ ንሕና ማለት እዩ ካባኺ ንእሽለይ ልቢ ክነዕቢ ንሰሚዕና ክንፈርድ። እዚ ኩሉ ጉዳይ ተጠያቂ TDF ኣባላ እዩ። በቃ። ስምዕንማ ንዛ ጓል ኣሉላሲ ተዘይዕፀናያ። ወረዳ እሞ ቁራሬ ለመንቲ ቁራሬ ንዓብሎካ ወዲ ከልቢ ቁራሬ ለመንቲ ኣስመልኩም እየ። ናውቕሮ ህዝቢ ጥራይ ምፅራፋ ዝሓምም ወዲ ውቕሮ ጥራይ ክኾን የብሉን እዩ ናተይ እንደገና። ኣለም ሰገድ ትደራፉ ማለት እዩ። ወዲ ውቕሮ እየ ኢሉ። ዋይ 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 ውርደት፣ ዋይ ውርደት። ወዲ ውቕሮ እየ። ኣታ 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 ጊደፉና ኣሎ። ደራፊ ዝኣክል ክንዲ ግዛዕ ትኸውን ደራፊ ንትግራይ እንዳበልካ ትደርፍ ትነበርካስ ወዲ ውቕሮ ትብል። ኣታ በይዛኹም ናብ ጎሳ ኣይትውረዱ። ነውሪ እታ። ዋታ ትግራይ እኮ ኔሽን ዝፈጠረ እዩ። ናብ ብሄር ዝዓበየ እዩ። ዋታ ናብ ክላን ኣይትግለጹና። ኣለም ሰገድ ተጋጊኻ ኢኻ። እዚኣ ኣይ ምንም ኣይድግፈካን። ክብለካ ከለኹ ወዲ ውቕሮ ኮይንካ፣ ወዲ ውቕሮ እየ ኢልካ፣ ደቂ ውቕሮ ዝተጸሪፎም ኢልካ ምላሽ ምሃብካ ኣሕዚኑኒ። ሰላማት ሎማ። እንታይ እዩ ዓሌትነት ሓድሽ ዝኾነና ዘሎ ንሕና ማለት እዩ? ዓሌትነትስ ሓድሽ ይኾነና ኣሎ። ብጣዕሚ ዘገርም ነገርስ ብጣዕሚ ንዓናስ ይሕድሰና ኣሎ። ብዙሕ ሓደ ዓብዪ ሰብኣይ ኣለዉ፣ ብተደጋጋሚ እንዳመፁ ዝዛረቡ፣ ዶክተር ገብረየሱስ ተኽሉ ገለ ዝበሃሉ እንዳመፁ ዝዛረቡ ሰብኣይ ኣለዉ። ምምቕቓል ዓሌትነት መወዳእታ የብሉን፣ ሕማም እዩ። ከም ጋንግሪን ከዓ ሙሉእ ሰውነት ዝልክም፣ ዓሌትነት እውን ሙሉእ ሰብኣውነት እንዳበልዐ ዝኸይድ እሞ ከዓ እቲ ዘሎ ሎወስት ሌቭል ናብ ውልቀ ሰብ እውን ኣትዩ ዝኣቱ እዩ። ስለዚ ብከምዚ ዓይነት ኤክሰርሳይዝ ክንገብሮ የብልናን ኢሎም እንትዛረቡ እንተለዉ ሽዑ ሰብ ብዙሕ ማለት እዩ፣ ኣታ እዛ ሰብኣይ እዚኣ ብስሩ ከምዚ ዝበለ ሓደ የለን፣ ከምዚ ዝበለ ባንዳ የለን፣ ፍፁም ኢትዮጵያኒስት ሓይሊ እዮም ገለገለ ይብል። እቲ ሓቂ ከማ እቲ ሓቂ ናይቶም ሰብኣይ ሓቂ እያ። ንሳ እንድያ እታ ጥረ ተዳልያ ኣይትቁርጠም እንተኢላትካ ስንኻ ነኺስካ ክትቁርጥማ ትኽእል፣ ውሓጥ እንተኢልካ ድማ ትገድፋ ማለት እዩ። ሓቂ ሓንቲ እያ። ሰባት ውሽጦም ኣብዚ ሕጂ ሰዓት ውሽጦም ከከም ከባቢኦም እዮም ዝሓስቡ። ተኸኣኢሎምን ሓስዮምን ምቹዋል ቤነፊት ምእንታን ክህሉ ተኸኣኢሎምን ሓስዮምን ተብ ውሽጦም ዘሎ ኣፈላላይ ከምዘየለ ኣምሲሎም ከርእዩ ይፍትኑ እዮም ሰባት። ግን ክነግረኩም፣ ወዲ መቐለ ንወዲ መቐለ እዩ ፌቨር ዝገብር፣ ወዲ ሽረ ንወዲ ሽረ እዩ ፌቨር ዝገብር። ዝኾነ ኢልካ እኳ ተተዛሪብካስ ኦ እዚ ወዲ መቐለ ክኸውን ኣለዎ፣ እዚ ወዲ ሽረ እምበር ከም ኣይለ ተዛረበን ዝበሃል ግዜ ኢና በፂሕና። እቲ ዓሌትነት ክሳብ ክንድዚ እዩ ጋንግሪን ናይ ሂዩማኒቲ ኮይኑ ኣብ ሽግር ኣእትዩና ዘሎ ማለት እዩ። ሶ እዚ ዘመን ኣለም ሰገድ ዝገበሮ ሓደ መርኣዩ እዩ። ኣብ ውሽጡ ዘሎስ ገንፊሉ እንትወፅእ እንተሎ ካልኦት ሰባት እውን ዘመን ስለ ዝገበሮ እምበር እቶም ካልኦት እውን ተመሳሳሊ እዮም ዝደግምዎ ክነግረኩም ማለት እዩ። ምንም ዝተፈለየ ነገር የለን። ምንም ዝተፈለየ ነገር የለን። ስለዚ ንሕሱ ኢና ዘለና፣ ነምስል ኢና ዘለና። ኣሉላ ጓል ኣሉላ ዲኺ ትበሃሊ ከዓ ነዚ ጉዳይ እዚ ብብዙሕ መንገዲ እያ ሞኪራቶ። ሕጂ እውን ይቅርታ ክሓተት እየ ብስም ኪዳነ ምህረትን ብስም ባንዴራን ኢላ ንክልቲኤን ሒዛተን መፅያ ኣላ። ተሓዊስዋ እዩ። ዌል ሰይድ፣ ንሕና ንቕበላ ኢና ማለት እዩ። ኣነ ይቕበላ እየ ብወገነ፣ ይቅርታ ተሓቲታ ይቕበላ፣ በቃ ምንም ፀገም የብለይ። ዝገበረቶ ጥፍኣት እውን ክሳብ ክንዲ ዝኣክል ኣይኮነን። ንሱ ብውሽጢ ከምዚ ከምዚ ኢላ ኣካውንት የዕፅያትለይ ኢሉ ተዛሪብዋ፣ ዳሕራይ ከዓ ምስ ሰበይቱ ኮይኑ ክሒድዋ። ኣብ ክንዲ ብፁሕ ውላድካ ኣይትምሓል ዝበሃል እዚ እዩ። ኣንቲ ሒዘልኩም መፅአ እኒኦኹ። መጀመርያ ግዜ ኩለኹም ሰላምታ ይብፃሕኩም። ኣብ ጎድነይ ኮይንኩም ሳፖርት ትገብሩኒ፣ ዝፀሓፍኩምለይ፣ ዝደወልኩምለይ፣ ቪድዮታት ሰሪሕኩም ሼር ዝገበርኩምለይ፣ ብጣዕሚ ዝተጨናነቅኩም ብኣይ ብጣዕሚ እየ ዘመስግን። ብሽም ኪዳነ የቐንየለይ። ካብኡ ተወሳኺ ለለ ላብ ኣደ ውቕሮ ንኽድ፣ ደቂ ውቕሮ ኣሕዋተይ ማለት እዩ። ኣነ ይቅርታ ሓቲተ እየ። ተወሳኺ ግን ክገብሮ ዝኽእል ተሃልዩ ኣደ ውቕሮ ክኸድ እሞ ንዓደይ ብሰላም ትመልሰኒ ኪዳነ ምሕረት ሻንጣይ ኣቕሚጠ እነይ ከይረኣኹ ከይደ ንዓ ይብላ እዩ። ካብኡ ቦቕቧቕ ድያ ርህርህቲ ድያ ሽዑ ትርእይዋ ኢኹም። ኣብዚ ኣነ ስደት ኮይነ ተጨናንቑኒ ዘለኹም ሰባት ልቦና ይሃብ። እንታ ታደይ ግን ብዙሕ መስዋእቲ ተኸፈለትለይ። እቶም ተጋደልቲ ኣሕዋተይ ለኽብሩኒ ዘለዉ ደቂ ውቕሮ ብዲያስፖራን ብዓዲ ብውሽጥን ዘለዉ ኣሕዋተይ እስቲል እስካብ እዚ ሕጂ ባዕሎም እናደወሉ ኣጆኺ ይብሉኒ ነበሩ። ቴንኪዩ ንኩለኹም ቴንኪዩ። ኣነ ግን መፅየ ብኣካል ጥራሕ እየ። ታነይ ተጋግየ ድየ ኢለ ንዓኣ ተተዛሪበያስ ከም ትሓቕፎኒ ይፈልጥ እየ። ተተዓንቂፎም ተተጋግየ እሳ ጥራሕ እያ ትሓቕፎኒ ትኽእል። ካልኣይ ከዓ ዝሕቑፈኪ ስራሕ እውን ብኡ ቀፅሊ ኢኺ። ማለት ሕጂ እቲ ይቅርታኺ ኩሉ ሰብ ክቕበሎ ከም ዝኽእል ተስፋ ገብር። ሰብ ኮይኑ ዘይእብስ፣ ዕንጨቲ ኮይኑ ዘይጠይስ የለን ይብሉ ወለዲ። ኣቢስኪ ይቅርታ ሓቲትክሉ ኣፍኪ ስምዒታዊ ምስ ኮንኪ ክጎስዕ ዝኽእል ነገር፣ ኩሉ ግዜ ስምዒታውያን ዝገብሩና ሰባት ካባና ሓንቲ ነገር ደልዮም እዮም። ንሱ ከዓ ኣብ ውሽጥና ዘሎ ነገር ከውፅዎ ምእንታን ማለት እዩ። ሶ ፅቡቕ እንታይ ይበሃል እዩ? ፅቡቕ ምስጢር እዩ። ኣብ ውሽጥኻ ዘሎ ምስ ተናደድካ፣ ምስ ተበሳጨኻ ይወፅእ ሓቀይ ዶ? ምስ ተቆጣዕኻስ በስጨውጨው ምስ በልካ፣ በስጠውጠው ክትብል ከለኻ ውሽጥኻ ተውፅኦ እንዲኻ ሓቀይ። ሽዑ ትሪገር ገይሮም ክዶ ተዛሪብ። ክሳብ ክንዱ ዝኣክል ነገራት ንኻሊእ መዓልቲ ክትከዱላ ኣይግባኣክን እዩ። ተብ ወገነይ ኣነ ተቐቢለኪ ኣለኹ። ካልኦት እውን ትቕበልዋ ተኮይንኩም ንቕበላ ኢና ኢልኩም ፀሓፉ ኢኹም። ይቅርታ ማለት እዩ። ልፍዓተይ ተስፋ ምስጢር ኣለኒ ይብል ኣሎ። እስኪ እታ ምስጢር ከዓ ንስማዓያ ንሕና። ብጣዕሚ ትገርም ምስጢር እያ። ምስጢር ዝሓዘ ሰብ እንደሊ ኣለና። ከም ባዕለይ ማለት እዩ። ኣብቲ ምጥያሽ ሓራ መሬት ዝብል ሲ ወዲ ወረደ ኢዱ ኣሎ ዶ የለን ዝብል እውን ሕቶ ስለ ዘለኒ፣ ናይ ወዲ ወረደ ኢድ ኣሎ ዶ የለን ዝብል ንዝምልከቶ ኣካል ገዲፈ ምርግጋፅ ማለት እዩ። ንዝምልከቶ ኣካል ገዲፈ ናይ ወዲ ወረደ ኢድ ኣሎ ዶ የለን ኣብኡ ኢልካ ምርኣይ እውን ኣገዳሲ እዩ። ኣታሳ ወናበቦ ዘብል ወግዒ እዚ እዩ ዘሎ ማለት እዩ። በቃ ሱቕ ኢልካ ሕጂ ርኣዩ። ኣብ ሓራ መሬት ምጥያሽ ወዲ ወረደ ኣሎ ደስ የለን ዝብል ሕቶ ኣለኒ። ዌል መን እዩ ተፃመድቲ ፅምዶ ትድግፋ እንዲኻ ኢሎም ብዙሓት ሰባት ኣብ ናይ ትማሊ ርእይቶ። ቅንዕቲ ፅምዶ ተምፂኹም ንድግፋ ኢና። ኣነ እንተዘኒቡ ፀሊ፣ እንተዘይዘኒቡ ፀሊ ኢለኩም እኮ ክልቲኡ። መሲለ እንዳተዛረብኩ ኣነ ምስ ህዝቢ ኤርትራን ህዝቢ ትግራይን ዝገብርዎ ፅምዶ ብጣዕሚ እየ ዝፈትዎ፣ ብጣዕሚ እዩ ደስ ዝብለኒ። ብሱር ወዲ ምንታይ ወረዳ ዲኻ ኢኻ ኢልኩምኒ ማለት እዩ። ንፅምዶ ትቃወሞ ዘለኻ ወዲ ምንታይ ወረዳ ዲኻ? ከምኡ ኢሉ ዝፀሓፈለይ ሓደ መን እዩ ማለት እዩ። ብጣዕሚ ዝገረመኒ ማለት እዩ። ርእይቶ ፍሉይ እዩ። ወዲ ምንታይ ወረዳ ዲኻ ንስኻ ካብ ትግራይ ንፅምዶ ትቃወሞ? ወዲ ምንታይ ወረዳ ተኾይነ እዩ ክቃወሞ ዘለኒ ክድግፎን ዘይብለይን? ዓንትቦ ስለ ዝተዛረብኩ ኣይደግሞን። እቲ ሪያሊቲ ግን ካብቶም ነቲ ፅምዶ ዝድግፉን ዝቃወሙን ወረዳታት ዝበሃሉ ፈልየ ስለ ዘይፈለጥክዎም ውሽጦም ማለት እዩ። ናይ ብሓቂ ክነግረኩም ፅምዶ ሲ ሓደ ኣብ ዞባ ደቡብ ኮይኑ ክድግፎ ይኽእል ይኸውን፣ ኣብ ሽረ ኮይኑ ከዓ ክቃወሞ ይኽእል ይኸውን፣ ኣይፍለጥን። ናይ ቀረባን ናይ ርሕቀትን ኣይኮነን። ኣብ ልዕሊ መራሕቲ ዝገብርዎ ዘለዉ ጉዳያት ግን ከምዚ ጥርጣረ ስለ ዝፈጠረሎም ንባዕላቶም ንሳቶም እውን ኢንክሉዲንግ ኣሸንባያ ኣነ ወዲ ወረደስ ምሳና ዶ ይህሉስ ሓራ መሬት ኣብ ምምስራት ይህሉ ይኸውን? እሳቶም ንባዕላቶም ርግፀኛ ዘይኮኑሉ ነገር ኣነ ርግፀኛ ኮይኑ ክዛረበሉ ከቢድ ስለ ዝኾነ ካብ ምስ ይቅርትኦ ማለት እዩ። ረእይዎ እንደኳ እዚ ዶ ዘይ እዚ ፅንሕ እንዳበልካ ማለት ፀባ ዝኾነ ዘረባ ወላዲ ናይ ስርቂ ኮንፈረንስ ኢሎሞ ይብልዎ ኣለዉ። እስኪ ናይዞም ኣቦ ዘረባ ንእሽለይ ስምዕ ነብሎ። ኮንፈረንስ ገለ ዝበሃል ዘሎ ኮንፈረንስ ናይ ትግራይ ተመሓሊፉ ናብ ውድብና ፍጻሜ ተገይሩ ዝበሃል ዘሎ ናይ መን ኮንፈረንስ እዩ? ናይ ህዝቢ ትግራይ ኣይኮነን። እዚ ስርቂ ኮንፈረንስ እዩ። ናይ ስርቂ ኮንፈረንስ፣ እቶም ልኦም ዝኣምኑ ኣኽላባት ኣኪቦም ካብ ብወረዱ ኣኪቦም ኮንፈረንስ ዝገበርዎ እምበይ ህዝቢ ሃምቲ ናይ ማለት ሃምቲ ግቡእ ሃም ሕጊ መሪፁ ህዝቢ ዝኣከቦ ህዝቢ ዝወከሎ ኣይኮነን። ናይ ህዝቢ ውካል ኣይኮነን። እዚ ናይ ባዕሎም እዩ። ናይ ባዕሎም ሻጥር፣ ናይ ባዕሎም ቅጥፈት እዩ። እዚ ሃምቱ ትእምት ናትና ኢሎሞ እኒአው። ናይ ህዝቢ ትግራይ ትእምት ናትና ኢሎሞ እኒአው። መን ዶ ይቃወሞም እዩ? መን ተቃዊምዎም? እዚ ኩሉ ዓመት ናትና ኢሎም፣ ናብ ውልቅና ኢሎም፣ እነ ስብሓት ነጋ ናብ ውልቅና ኢሎም፣ ናይ ህዝቢ ትግራይ ክበልዕዎን ሃምድላዮም ክገብርዎን እዮም ጸኒሖም። ግርም። እዞም ወላዲ ወላዲ እዮም። ማለት 60፣ 70 ከምኡ ክገብሩ ዝኽእሉ ይግምት ዕድመ። ሕጂ ኣነ ምንም ክዛረብ ኣይክእልን ኣብቲ ዘረብኦ፣ ማለት ሓደ ስሕተት ስለ ዘሎ ስሕተቶም ክእርምዎ ጽቡቕ እዩ። ኣኽላባት ገለመለ ዝብል ናይ ውልቀ ሰባት ጸርፊ ሕጂ እዚ ኣብዚ ከምዚ ዓይነት ንምቅዋም ኣይምቾን፣ ሓቂ ንምዝራብ ማለት እዩ። እዚ ሕጂ ተጠባባቂ ኮይነሎም ኣይኮንኩን፣ ግን ካብዚኦም ዝሰምዕ፣ ካብዞም ወላዲ ኣኽላባት እንድሕር ኢሎም እዞም ወላዲ፣ ንሕና ቀጺልና ዘለና ቆልዑ ክንብል ንኽእል፣ ካብዚ ዝገደደ እዩ ማለት። ካብዚ ዝገደደ ከይንበሃል ከኣ ነውሪ፣ ከም ነውርነቱ ንዓብዪ ሰብ ኣይምልከትን። ለባም ጸውዕ፣ ሸያብ ኣይትጸውዕ እዩ። ሸያብ ስለ ዝኾነ ሰብ ይልብም ማለት ኣይኮነን ግዴታ፣ ግን ዕድመ ይኽበር እዩ። ኣብ ባህሊ ወለድና ዓብዪ ዝኾነ ሰብ ኢሪስፔክቲቭ ኦፍ ዝገብሮ ዘሎ ስራሕ፣ እቲ ሕማቕን እቲ ጽቡቕን ዓብዪ ብምዃኑ ጥራሕ ክብሪ ይወሃቦ እዩ። ነኽብሮም እዞም ዓብዪ ከም ዓብይነቶም። ኣብቲ ዘረባ ስሕተት ኣለዎ፣ ኣብቲ ዘረባ ከዓ ሓቅነት እውን ኣለዎ። እዚ ማለት ንገብር ኣለና ኮንፈረንስ ገለ ክበሃል ከሎ ህዝቢ ምሉእ ክሰማማዓሉ ክኽእል ኣለዎ። ብዙሕ ትማሊ ዝበሃል ነበረን ሎሚ ዝበሃል ዘሎን ነንበይኑ ዝኾነ ክንደይ ነገር ኣሎ። ሓጎፅጎፅ ዝበልዎ ማለት እዩ። ኣነ ይሰማማዓሉ እቲ ዘረባ ኣብቲ ናቶም ወላዲ ብፍላይ ከዓ ኣብቲ ናይ ነቲ ህዝቢ ናይ ምውንባድ ዝግበር ስራሕ ብጣዕሚ ኣነ እውን ዝገርመኒ ነገር እዩ። ትማሊ ጸላኢና ትብሎ ንሓደ ንዕኡ ሓተኽ ይበሃል እቲ ክልቲኡ ህዝብታት። ዘን ሎማዓንቲ ኮ ፈታዊና እዩ እዚ ክንዋጋእ የብልናን ትብሎ። ከዓ ኤክስትሪም ዝኾነ በቃ ንፍቕርሲ ከዓ ክልተ ዓጽሚ ሰንጢቑስ በቃ ኣሕዋት ኢና ንኽብል ከዓ መሊሱ ይፍተን። ጽባሕ ከዓ እቲ ገጹ ይምልስ፣ ጽልኢ ይምልስ፣ መሊስካ እንደገና ሓተኽ ትበሃል። ከምዚ ዓይነት ምውንባድ ይበሃል። እዚ ናይ ምውንባድ ስራሕቲ ሕጂ እውን ተጠናኺሩ ስለ ዝቕጽል ዘሎ ጸግዑ እንተዝሕዝ ወይ ከዓ ቅጥዒ ተዘለዎ ግርም እዩ ዝብል ርድኢትን ሓሳብን እዩ ዘለኒ። ኤኒወይስ ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ነዚ ቻነል ድማ ሃናጺ ዝኾነ ርእይቶ እንዳገደፍኩም ኢኹም ትኸዱ። ብጣዕሚ ይቐንየለይ፣ ክብረት ይሃበለይ ክብለኩም እየ ዝደሊ። ለለዎም ይስምዐና። ደሕና ቀንዩ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።